ሰላም ዝኸበርኩም ተዓዘብቲ ኤማቲብ ከመይ ቀኒኹም ንሎሚ ኣብዚ ማእከላይ ሰሙን ዝህሉ ኣገደስትን ወሳኒ ዝኾነ ግጥማት ክንትንትን ኢና። ናይ ሎሚ ዕድምና እውን ተንተን ኩዕሶ እግሪ ዳይሬክተር ቴክኒክ ሃገራዊ ፌደሬሽን ኮሙን ኢንስትራክተር ናይ ካፍ ዳንኤል ዮሃንስ እዩ። ኣብዚ ማእከላይ ሰሙን ዝህሉ ግጥም ብፍላይ ድማ ንኣርሰናል ሊቨርፑል ሲቲ ንዘሎን ግጥማት ኣመልኪትካ ዘዳልኸዮ ዛዕባ ክትንትን ኣለና። ኣብዚ ናይዚ ዝመፅ ዘሎ ሰሙን ማእከላይ መዓልታት ዘሎ ፀወታታት ኣርሰናል ቸልሲ፣ ኤቨርተን ሊቨርፑል፣ ብራይተን ምስ ማንሲቲ ዘሎ ፀወታ ድሮ ካብዚ ዝሓለፈ ፀወታ ማንሲቲ ኣብ ናይ ኤፍኤ ካፕ ፀወታ ተፀሚዳ ሓደ ፀወታ ንድሕሪ ተሪፋ ኣለካ ፕሪምየር ሊግ። ኣርሰናል ብዝያደ ሓደ ፀወታ ድሮ ነቲ መሪሕነት ተረኪባቶላ ምስ ወልቭስ ብዝገበረቶ ዓወት። ስለዚ ና ብመሪሕነት ተተመልሰት እቲ ዕድል ናይ ሓደ ፀወታ ናይ ማንሲቲ ምስ ብራይተን ዘሎ ፆታ ውስኖ እዩ ማለት እዩ። ኣብዚ ማእከላይ ሰሙን ኣርሰናል ከዓ ምስ ቸልሲ፣ ኤቨርተን ድማ ምስ ሊቨርፑል ክህልዎን እዩ። እዚ ሰለስትዩ ፀወታታት እዚ ብመንፅርቲ ሕጂ ሒዘኖ ዘለዋ ኣቃወማ ናይተን መጋጥምቲ ናይዘን ሰለስተን ዋንጫ ድዋዳድራ ዘለዋ ክንሪኦ ከለና ቸልሲ፣ ኤቨርተን፣ ብራይተን ኣብ ምንታይ ኩነታት ኣለዋ እንዳሕር ኢልና ቸልሲ ኣብዝ ሓለፈ ሓሙሽተ ፀወታታታ ሰለስተ ዓወት ክልተ ማዕረ ከተመዝግብ ከላ፣ ኤቨርተን ሰለስተ ግዜ ተሳዒራ ሓደ ግዜ ተዓዊታ ሓንቲ ከዓ ማዕረ ወፅያ፣ ብራይተን ከምኡ ክልተ ግዜ ተሳዒራ ክልተ ግዜ ማዕረ ወፅያ ሓንቲ ጥራያ ተዓዊታ ደላ። ስለዚ ካብዘን ሰለስተ ጋንታታት ነተን ሰለስተ ናይ ዋንጫ ድዋዳድራ ዘለዎ ኣርሰናል፣ ሊቨርፑል፣ ማንሲቲ ቸልሲ ታዝዓበየት ወይ ድማ ታዝሓየለት መቐናቕንቲ እያ። ስለዚ ኣብ ልዕሊ ኣርሰናል ቸልሲ ዘሎ ፀወታ ኣርሰናል ክብድ ክብል ይመስል። ምክንያቱ ድሮ ኣብዚ ናይ ኤፍ ኤ ካፕ ፀወታ ዋላ እኳ ሓደ ብባዶ ሞ ዳታስ ጎል ብዛዕተወቶም ብማንሲቲ እንተተሳዕሩ ዓብላልነት ናይቲ ፀወታን ብልጫታት ነይርዎም እዩ። ዝበዝሕ ዕድላት ዝፈጠሩን ብዙሕ ጎል ኣድሳሓቱን ቸልሲ እዮም ነይሮም ኣብቲ ፀወታ። ስለዚ ብመንፅርቲ ቁመኖኦም ኣርሰናል ኣዝዩ በዳሕ ዝኾነ ፀወታ ከም ዝኸውን እዩ ዝረኣየካ። ኣብዚ ሕጂ እዋን ቸልሲ ፅቡቅ ፀወታ ወይ ድማ ፅቡቅ ብቕዓት እኳ እንታርኣየት ከም ዓባይ ጋንታ ወይ ድማ ብልስ ጋንታ ዘብላ ኣቃወማ ግን እቲ ትረኸብካዮ ዕድላት ብግቡእ ዘይምጥቃም ወይ ድማ ውዕልል ዝኾነ ኣጥቃዓይ ዘይምህላው ይሃስያ የርኢ ኣሎ። ምክንያቱ ኣብዚ ማንሲቲ ኣብ መበ 84 ክሳብ ትረክብ ቅድሚኡ ብዙሕ ዕድላት ቸልሲ ረኪቦም እቲ ፀወታ ኣብ መሪሕነቶም የእትዮም ነቲ ፀወታ ክቕልስዎን ከመሓድርዎም ዝግብኦም ዕድላት ብምብኻ እንድፀንሕዎ ግዜ ኣብ መወዳእታ ከዓ ተወዲኡ ናብ 30 ደቂቃ ተወሳኺ ከይድ እንዳመሰለ ብናይ በርናርድ ሲልቫ ጎል ኣብቲ ሲቲ ተዓዊቱ ኣላ። ስለዚ ካብዚ ፀወታ እንታይ የርእካ እንዳሕር ኢልና ዓባይ ጋንታ ወይ ብቕዕቲ ጋንታ ሓደ ካብ ዘብላ ንማንሲቲ ኣብቲ ሕማቅ ፀወታ ወይ ድማ ብኣንፃር ጋንታ ኣብቲ ብለፀሉ ንድሕርነት ብተምፅ ኣለካውን ከዓ ክልተ ብልጫ ኣለካ ማለት እዩ። በቲ ሕማቅ ተፃወትካዮ ከይተቐፅዓካ ነቲ ሕማቅካ ዕድላት ተጠቒምካ ወይ ድማ ብልጫታ ታሪእካ እተበሊፅካዮ ዘለካ ፀወታ ውፅኢት ከተምፅእ ኣሎ ከላ ናይ ዓባይ ጋንታ ምልክት እዩ። ቸልሲ ግን እዚ ናይ ዓባይ ጋንታ ዝበሃል ናይ ብቕዓት ውሕልነት ይጎድላሎ። ብዙሕ ፀወታታት ከም በዓል ፓልመር ዘለዎ ብቕዓት ናብርክቶ ናብታ ጋንታ ዓብዩ ግን ከምዚ ናይ ጃብሰን ዕድላት ናይ ምብኻን ኩነታት ስለ ዘሎ ምስ ኣርሰናል ከበድቲ ፀወታታት እኳ እንትኾኑ ግን ውሕሉል ኣወዳዳእ ናይ ቸልሲ ፀገም ስለ ዘለዎ እቲ ግጥም ንኣርሰናል በዳሃይ ክኸውን ይኽእል እዩ። ግን ዕድላት ከዓ ኣርሰናል ጌራቶ ደላ እዚ መጥቃዕቲ ናይ ቸልሲ ውሕሉል ዶይ ምዃን እዩ። ከም መቐናቕንቲ ናይ ተንካልኦት ኤቨርተን ንሊቨርፑል፣ ብራይተን ንሲቲ ርኢኻ ግን ኣርሰናል ሕጂ እውን ኣብ ከቢድን ወጣርን ዝኾነ ፀወታ ተኣቱላ። ኣርሰናል ሕጂ ንዋንጫ ክትወስዶ ንድሕሪ ኮይና ዘሎ ኩሉ ብድሆታት ናብ ዕድላት ናይ ምቕያር ዓቕሚ ክህሉ ኣለዎ። ምክንያቱ ተሪፍዋ ዘሎ ፀወታ ድሕሪ ቸልሲ ቶተንሃም እዩ። ካብኡ ቦርንማ ተፃዒታ ከምሲ ዩናይትድ ኣለዋ ናብ መወዳእታ ከምሲ ኤቨርተን ክህልዋ እዩ ፀወታ። ሲቲ ንድሕሪ ኢናያ ግን ኣብዚ ሓደ ፀወታ ንድሕሪ ተሪፋትሉ ዘላ እዋን ብራይተን ክትፃወት ሕጂ ኖቲንግሃም ፎረስትን ወልቭዝን እዮም ክትፃወት፣ ፉልሃም ኣብ መወዳእታ ቶተንሃምን ዌስትሃምን ትራየን ዘለዎ። ስለዚ ኣብዚ ቀዳሞት ኣርባዕተ ፀወታታት ብራይተን፣ ኖቲንግሃም ፎረስት፣ ወልቭዝ፣ ፉልሃም ዝፃወትዎ ሲቲ ዝሓሸ ዕድላት ሃልዮም። ኣብዚ ኣርባዕተ ናይ ቀዳሞ ፀወታ ግን ቸልሲ ኣርሰናል ምስ ቸልሲ ቶተንሃምን እያ ካብተን ኣርባዕተ ፀወታታት ስዕባ ዝመፅእ ዘለዋ ድሕሪ ቸልሲ ምስ ቶተንሃም እያ ትገጥም። ስለዚ ከቢድ ዝኾነ ብድወታት ኣለዋ። እዚ መቐናቕንታ ወይ ድማ መፃወታ መጋጥምታ ጥራይ ደይኮና ሓያላት ኮይነን ዘለዋ ንዓይን ዋላ ተዓዊታትለን ሲቲን ሊቨርፑልን ከዓ ወይ ድማ ሲቲ ብፍላይ ከተጥፍእ ኣለዋ። ስለዚ ክልተ ብድወታት ዘለዋ ነዚ ኩሉ ፀወታታት ክትዕወተሉለዋ ጎኒ ጎኒ ካ ሲቲ ከተጥፍኣላ ኣለዋ። ቁርብ ብልጭ ኢሉ ዝረአ ዕድላት እንታይ እዩ ንድሕር ኢልካኒ ሓደ ከምዚ ማህረምቲ ናይ ሃላንድ ኣሎ ናይ ሲቲ። ኣብ ፀወታታት ከዓኒ ከጋጥሙ ዝኽእሉ ተሪዮታት ኣለው። ሓደ ናይ ቀይሕ ካርድ ወይ ድማ ናይ ጌጋታት ሰብ ምጉዳል ወይ ማህረምትታት ምብዛሕ ድሕር ኣጋጢሙ ወሰንቲ ተፃወቲ ቸልሲ ከተጥፋሉ ትኽእል ኣጋጣሚታት እዩ። በር በዞም መቐናቕንታ መጋጥምታን ዘለዎ ርኢካ እዚኦም ሓያላት እዮም ለሲቲ ከጥፍኡላ ይኽእል እዮም ትብላ ጋንታ ኣብ ቅድሚት ቀዳሞት ኣርባዕተ ፀወታታት የለና መወዳእታ ዘለዋ
ዝኾነ ኣብ ንውሽ ሳምኒ ኣብ ናይ መወዳእታ ፀወታ ከይበፅሐት ከላ ሲቲ ግን ኣርሰናል ከይተጥፍእ ሰስጊያ ምክንያቱ ፅባሕ ቸልሲ ኣለዋ ከምኡውን ቶተናም ስለ ዘለዋ ናይ ኣርሰናል ናይ ፅባሕ ፀወታ ኣዝዩ ወሳኒ እዩ። ብፍላይ ድማ ከምዚ ሕጂ ምስ ወልቭ ዝተፃወተቶ ፀወታታት እንድሕር ኮይኑ ኣብ ቸልሲ ሓደጋ ክትወርዳ ትኽእል እያ። ኣብ ድሕሪ ዘሎ ብድሆታት ናይ ኣርሰናል እቶም ስጡማት ዝበሃሉ ተኸላኸልታ ሓያል ስራሕ ይፅበዮም ኣሎ። ምክንያቱ ሓንቲ ዕድል ወይ እንድሕር ጌጋታት ንፈፂሞም ወይ እውን ንድሕር ዕድላት ኣባኺኖም ቸልሲ ከም ዝበልካ ውሕሉል ኣወረዳ ኣይኮነን፣ ግን ካብ ጌጋታት ናይ ኣርሰናል ናይ ምክልኻል ገለ ዕድላት ተረኪቦም ወይ መሪሕነት ተሒዞም እቲ ፀወታ ናይ ምቕላስን ኩዕሶ ተቋፃፂርካ ብፖሰሽን ናይ ምብላፅን ዓቕሚ ስለ ዘለዎም ቸልሲ ዋላ ጎላት ኣይመዝግቡ ሓንቲ ወይ ክልተ ዕድላት ረኪቦም ድሕር መሪሖሞ ነቲ ፀወታ ግን ንኣርሰናል ሓደጋ ክኾንዋ ይኽእሉ እዮም። ስለዚ ኣርሰናል ምስ ቸልሲ ዘለዋ ፀወታ ከምዚ ማንሲቲ ዝወዓለቶ ብውሕዱ ብርጉፅነት ባዶ ብባዶ እንዳዋዕለት ነቲ ፀወታ ከተመሓድሮ ዕድላት ይፈጥር ክትኽእል እያ። እንድሕር ብገለ ሰንኮፍ ድሕር ተመሪሓ ግን ቸልሲ ብልጫታት ናይ ምቁፅፃር ፀወታን ናይ ምድጋም ኩዕሳሱን ክህልዎም እዩ። ምክንያቱ ኣብ ናይ ኣርሰናል ቸልሲ ፀወታ መብዛሕቱ ግዜ ሕጂ ቸልሲ እቲ ድኻማቶም ኣብ ምክልኻል እዩ ዘሎ። ኣብ ናይ ምክልኻል ዘሎ ድኻማቶም ሕጂ ኣብ ዝቀረባ እዋን ብከመይ ገይሮም ሽፍኖ ኣለዉ ንድሕር ኢልና ቦታን ቁፅሪ ሰብ ኣብ ድሕሪት ብምብዛሕን ቦታ ብምፅባብን ኣብ ፀቢብ ቦታ ብዙሓት ሰባት ናይ ምክልኻል ዓቕሚ ብምግባር ፋሕ ከይበሉ ወይ ድማ ከይተበተኑ ቀልጢፎም ዳግመ ምምላስ ናብ ውልዳትካን ኣብ ክንዲ ብድዌልስ ወይ ድማ ሓደ ንሓደ ብዝግበር ቅልስ ንክዕሶ ትምንጥሎ ኣብ ፀቢብ ቦታካ መፂኻ ነቲ ኣንፃር ጋንታካ መፃወቲ ቦታ ምኽላእን ብእኩብ ኮንካ ከዓ ክዕሶ ናይ ምክልኻልን ባህርያም ጨም ኣሎ። ምክንያቱ በብውልቂ ኣብ ድሕሪት ብዙሕ ግዜ ሃጓፋትን ናይ ምክልኻል ዓቕሚ ዝኾም ከምኑ ክረ ፀኒሑ ፖቸቲኖ ነዚ ድሮ ኣብ ዝሓለፋ ሓሙሽተ ፀወታታት ነዚ ናይ ምክልኻል ኣምር ዝበሃል ክንዲ ክዕሶ ቀልጢፍካ ምምንጣል ወይ ድማ ነታ ክዕሶ ክትምንጥላ ምጉያይ ነታ ተመንጢላ ዘላ ክዕሶ ገዲፍካያ ንቦታካ ተመሊስካ ብእኩብ ኣብ ፀቢብ ቦታ ተፀቢካ ነቲ ኣንፃር ጋንታ ዕድላት ምኽላእ ዝብል ስልትታ ተቀይቀያ ዩ ዘምክልኻል። እዚ ከዓ ሰለስተ ዓወትን ክልተ ማዕረን ከምፅእ ደሪኽዎ ፅቡቅ ውፅኢት ኮይኑ ኣብ ናይ ፕሪምየር ሊግ ጀካዝ ናይ ኤፍኤ ካብ ስዕረት ማለት እዩ። እዚ ኣርሰናል ምስ ቸልሲ ዝግበር ፀወታ ኣዝዩ ወሳንን በዳሃን ኮይኑ ኣርሰናል ኣብዚ ፀወታ እዚ ብልጫታታ ወይ ድማ ዕድላታ ተጠቂማ ዓወት እዚ ምፅያ ነቲ ናይ መርሕነት ዕድል ናይ ዋንጫ ናይ ምውሳድን ሙሉእ ብሙሉእ ትወፀያ ወይ ድማ ክትጎድለያ። ምክንያቱ ናታ ምዕዋ ጥራይ ዘይኮነ ናይ ሲቲ ናይ ምጥፋዕ ዕድላት ዘለካ ኣዝዩ ውሑድ እዩ። ስለዚ ኣርሰናል ቸልሲ እቲ ንዋንጫ ትማጣጠረሉ ዘላ ኣርሰናል ዕድላት ዶ የርኢ ይኸውን ወይስ ሙሉእ ብሙሉእ ካብቲ ዕድላት የውፃ ኣዝዩ ወሳኒ ዝኾነ ወጣሪ ፀወት ኣለዋ ማለት እዩ። ፅቡቅ ኣብታ ናይ ሊቨርፑልን ኤቨርተን ከኣየልዓልኒ ኤቨርተን ሊቨርፑል ኤቨርተን ኣብዚ ሕጂ እዋን ኣብ መበል 16 ደረጃ ኣልያ ኣብዘን ሓለፈ ሓሙሽተ ሓንቲ ዓወት ጥራይ ወይ ድማ ሓንቲ ማዕረን ሓንቲ ዓወትን ሰለስተ ግን ስዕረት የእንግዳ ደላ ኤቨርተን ንሊቨርፑል ብድሆታት ወይ ድማ ፀቕጥታት ፈጢራ ነቲ ውፅኢት ከተባላሽወላ እትኽእሎ እንኳ ኣማራፂ ሓደ ናይ ኤቨርተን ኣፃወታ ነዋሕቲ ክዕሳሱን ካብ ምክልኻል ብካውንተር ኣታክ ንጉያይ ዝብል ኣፀዋውታ እዩ ዘለዎም። እዚ ከዓ ኣብ ምክልኻል ዘድሃበ ፀወታን ዝበዝሕ ግዜኦም ከምኡ እዮም። ኩዕሶ ንኣንፃር ጋንታ ፈኒኻ ንስኻ ንኸይኣቶካ ጥራይ ካብ ልዳትካ ከፊልካ ፀኒሕካ እቲ ኣንፃርካ ተፀጊዑ ናባኻ ከትክዕ ክፍትም ከሎ ብዝፈጥሮ ሃጓፋት ነዋሕቲ ክዕሳሱ ብምስዳድን መልሲ መጥካዕቲ ብምግባርን ዕድላት ናይ ምፍጣር ዝብል ናይ ኤቨርተን ኣፀዋውታ ኣሎ። እዚ ናይ ኤቨርተን ኣፀዋውታ ቁሩብ ንኣይ ፍልይ ዘብሎ ነገር እንድሕር እንታይ እዩና ንኣንፃር ጋንታ ኩዕሶ ሙሉእ ሙሉእ ዝገድፈላ ከም ድሌታ ክትቋፃፀራ ጎልጥሪ ኣይትእትወሉም ፅባቐ ወይድማ መቕረት ናይ ፀወታ ኣየገድሶን እዩ። ናቱ ተበግሶታት ናይ ምፅዋት ወይ ድማ ናይ ምቁፅፃር ግጥም ዝበሃል ባህር የብሉ ግብረ መልሲ ጥራይ ተተኸላኺልካ ግብረ መልሲ ተተኸላኺልካ ግብረ መልሲ ዝህብ እንደገና ከዓ ዝበዝሐ ናይ ጎል ዕድላቱ ካብ ሴት ፒስስ ዝፅበ ኣሰልጣንን ጋንታን እዩ። ሊቨርፑል ሓደ ካብቲ ብድወታት ክኾና ዝኽእል ኣብ ቀዳሞት 23 ደቂቓ ዝርከባ ዕድላት እንድሕር ኣባኺና ወይ ድማ እንድሕር ክትስሕት ምስሓት ኣብዚሓ ኣብቲ ምስሓት ዘብዛሓትሉ ኣጋጣሚታት እዚ ዝመፅእ ሃይ ፕረስ ናይ ሊቨርፑል እንድሕር ኣድማዕ ክኸውን ደይከኣለ ካውንተር ኣታክ ናይ ኤቨርተን ሓደገኛ ክኸውን ክእል ወይ ድማ ሴት ፒስ ናይ ኤቨርተን ሓደገኛ ክኸውን ክእል እዩ። ብታክቲካል ኣቀራርባ ግን ኤቨርተን እታ ዝፈኸሰት ንሊቨርፑል ንዝፈኸሰት ብድወታት ክትኮና ትኽእል ጋንታ ምክንያቱ ከም ዝበልኩካ ኤቨርተን ናታ ዝኮነ ኩዕሶ ምስ ሓዘቶ እትገብሮ ኣፀዋውታ ወይ ድማ ታክቲክስ የለን ካብቲ ናይ ኣንፃር ጋንታ ዝመፀ መጥካዕትታት ንዕኡ ትከላኸል ኢላ እትህቦ ግብረ መልሲ እዩ። እቲ ዕድላት ትፈጥሮ እምበር ንጡፍ ዝኮነ ምንቅስቃስ ሃልዩ ወይ ድማ ፅኑዕ ዝኮነ ናታ ናይ ፖሴሽን ዕድላትን ኣማራፅታትን ሃልዩ ብሓደ ግጥም ክትዕወተሉ እትኽእል ታክቲካል ስትራቴጂ ኣዝዩ
ድኹም ስለዚ ሊቨርፑል ብናታ ዕድላት ምብኻንን ወይ ድማ ጌጋታት እንተዘይ ኮይኑ ካብ ኤቨርተን ክመፃ ዝኽእል ፀቕጢ ብዙሕ ኣይኮነን። እቲ ፀቕጢ ክመፃ ኣይክእልኒ ካብ ኤቨርቶን ንብሎ ዘለና ንጡፍ ዝኾነ ወይ ድማ ፕሮኣክቲቭ ዝኾነ ፀወታ ኤቨርተን የብላን። እቲ ፀቕጢ ክኾና ዝኽእል ግን ናይ ኤቨርተን ናይ ምክልኻል ዓቕሚ እንድሕር ነዊሕ ግዜ ወሲዱ ከም ዝበል ክሳብ 3-4 እንድሕር ከይኣተወ ጎል ክፀንሕ ክኢሉ እቲ ፀወታ ተበሊፃ ዘይኮነት እቲ ፀቕጢ ንዓበየ ምስ መፀ እቲ ሽግራት ክዓብየላ ስለ ዝኽእል ሊቨርፑል ከም ዝሓለፈ ኣጋጣሚታት ብዙሕ ናይ ዕድላት ምብኻን ተዘይ ኣጋጢሟ እቲ ፀወታ ብቐሊሉ ክትዕወተሉ ትኽእል እያ ዝብል ገምጋሚ ዝኽእል። ኣብቲ ናይ ዋንጫ ውድድር ከተመሳሳለ ከም ናይ ኣርሰናል እቲ ዕድላታ ምስቲ ዘሎ ዓድል ሊቨርፑል ካብ ናይ ኣርሰናል ዳሓሸ ዕድላት ዘለዋ ምክንያቱ ከምዚ ዝብልናይ ሊቨርፑል ተሪፍዋ ዘሎ ፀወታ ከዓ ፉልሃም፣ ኤቨርተን፣ ዌስትሃም፣ ቶተንሃም፣ ኣስቶንቪላ፣ ወልቭዝ እዩ። ናይ ሊቨርፑል ካብ ኣርሰናል ይሓይሽ ኳ ትበልና ካብ ናይ ሲቲ ግን ናይ ሊቨርፑል ይብርትዕ። ምክንያቱ ኣብቲ ድሕሪ ኤቨርተን ዘሎ ፀወታ ዌስትሃም፣ ቶተንሃም፣ ኣስቶንቪላ ሰለስተ ግዜ ተኸታታሉ ኣሎ። ኣብ መጨረሻ ካብ ምስ ወልቭዝ ኣለዋ ወልቭዝ ንባዕላ እቲ ደረጃ ኣማሓይሻ ናብ ናይ ኤሮፓ ዕድላት ከተማጣጠር ስለ ትኽእል ናይ መጨረሻ ፀወታ ካብ ምስ ሊቨርፑል ከምኳኑ መጠን ገለ ዕድላት ተራእይዋ እንድሕር ምስ ናይ ወሳኒ ፀወታ ንሊቨርፑል ኣትያ ሓደጋ ክትኮና ትኽእል እያ ወልቭስ። ምክንያቱ ንዓውን ናይ ኤሮፓ መፃወቲ ዕድላት ስለ ዘለዋ ነቲ ውፅኢቱ እንድሕር እንዳምፃቶ ከይዳ ኣብቲ መጨረሻ በዳይ ትትኮን ትኽእል እያ። ካብኡ ናብኡ ካብ ናይ ሰለስተን ናይ ሲቲ ከም ዝበል ካተረፍ ፀወታታት ብጣዕሚ ዝሓሸ እዩ። ኖቲንግሃም ፎረስት፣ ወልቭስ፣ ፉልሃም፣ ቶተንሃም፣ ዌስትሃም ትሪያ መወዳእታ ዘለዎን። ስለዚ ምስ ናይ ሃላንድ ማህረምትን ናይ ገለ ተፃወቲ ምጉዳል እንተዘይ ኣጋጢሙዋ ሓደሓደ ግዜ ከዓ ከም ፀሎትን ድሌትን ኣብ መንጎ ፀወታ ብቀይሕ ካርድ እንድሕር ተባሪርዋ ተፃወታ ሲቲ ከተጥፍእ ትኽእል ዕድላት ኣዝዩ ውሕድ ከተጥፍእ ትኽእል እያ። ማዕረ ማዕሪኡ ከዓ ኣርሰናል ሊቨርፑል ከጥፍኣ ዝለዕለ ዕድል ኣሎ ማለት። ስለዚ ናይ ዋንጫ መስርሕ ወይ ድማ እቲ ቅልስ ገና ኣብ ዝለዓለ ዕድል ናይ ሲቲ ኮይኑ ሊቨርፑልን ኣርሰናል እውን ተመሳሳሊ ዕድላት ኣለዎ። ዳንኤል ሲቲ እውን ኣለዎም መስለን ምስ ብራይተን ሓሙስ ኣብኣቶ ኬርካ ከተያ ትብለና ብራይተን ምስ ሲቲ ዘሎ ፀወታ ሕጂ ብራይተን ምስቲ ዲዘርቭ ዘለዎ ኩነታት ቆርብ ካብቲ ቁመና ውፅእ ዝበለት ጋንታያ ኮይና ዘላ እንታይ ማለት የሱ እቲ ታክቲካል ማስተርፒስ ወይ ድማ እቲ ታክቲካዊ ኣፀዋውታ ናይ ዲዘርቢ ብሉፃት ተፃወቱ ሞያ ክኢላታት ተፃወቲ ዝሓትታ ኣፀዋውታ እዩ። እዚ ከምቲ ዓንተ ወይ ድበልናዮ ናይ ኤቨርተን ኣፀዋውታ ግብረ መልሳዊ ኣፀዋውታ ግብረ መልሳዊ ኣፀዋውታ ብዙሕ ግዜ ውሕሉላትን ክኢላታን ተፃወቲ ኣይደልን እዩ። ምናትካ ፀወታ ንጡፍ ዝኾነ ፀወታ ወይ ድማ ፕሮኣክቲቭ ዝኾነ ፉትቦል ክትፃወት ከምዚ ናይ ዲዘርቢ ኣፀዋውታ ባዕልካ ናሃነፅካ ነቲ ግጥም ምሉምሉ እናተቋፃፀርካ ዕድላትካ ብብዝሒ ኣብ ቅድሚት ብምፍጣር ዝብል እስትራቴጂ ወይ ድማ ታክቲክስ ናይ ዲዘርቭ ንዕኡ ዘድልዩ ዓይነት ተፃወቲ ከምቲ ዝድለ ክቅረበሉ ኣይከኣለን እንበታ ጋንታ። ስለዚ እቲ ታክቲካል ማስተርፒስ ወይ ድማ እስትራቴጂ ናይ ዲዘርቭ ብዙሕ ግዜ ኩዕሶ ምሳኻ ብምግባርን ብዙሕ ኩዕሶ ብምፅዋትን ዝብል ናይ ክኢላታት ተፃወቲ ዝሓትት ዓይነት ታክቲክስ ከምኳኑ መጠን እቲ እስትራቴጂና ታክቲክስ ናቱም እቶም ዘለዉ ስኳድን ኣይተራኸበን ኣሎ ተናዊፁ ኣሎ። ብከምዚ ምክንያት ከዓ ኣብ ገለገለ ፀወታታት ውሕሉል ኣፀዋውታ እቲ እስትራቴጂ ዘበገሶ ውሕሉል ኣፀዋውታ እኳ እንተረኣየት ግን ብቀሊሉ ጎሊ ምዝገባን ትሰዓርን ዘላ ጋንታ እያ። እዚ ዲዘር እዚ ዓይነት ኣፀዋውታ ዝሒዙ ምስ ማን ሲቲ ክፃወት ከሎ እንድሕር ከምኡ ቀፂሉ ምናልባት ክፉት ፀወታ ወይ ድማ ንጡፍ ፀወታ ምስ ማን ሲቲ ክገብር እንድሕር ፈቲኑ እቲ ብድወታት ብዙሕ ኣይክኸውንን እዩ። ግን ከምቲ ምስ ሊቨርፑል ዝተፃወቶ ብራይተን ዝተፃወቶ ኣብ ንጡፍ ምንቅስቃስ ወይ ድማ ንጡፍ ኩዕሶ ተጠቂምካ ወይ ፕሮኣክቲቭ ፖሴሽን ተጠቂምካ ዘይኮነ ዲፌንሲቭ ፉትቦል ጌርካ ንነዊሕ ግዜ ኣፅኒሕካ ገለ ዕድላት መሞሊካ ምፍታን ዝብል ምስ ሊቨርፑል ዝቀየሩ ኣፀወታ ከምኡ ተገይሩ ቁሩብ ብድወታት ክህልዎ ይኽእል እዩ። ግን ከምቲ ናቱ ንጡፍ ኣፀወታ ዝመልኽ ወይ ድማ ፖሴሽን ዝመልኽ ዝኣምን ተፃወታይ ብኣሰልጣኒ ንዑኡ ዝኾኑ ተፃወቲ ከይሓዘ ስለዚ ነቲ እስትራቴጂ ሒዝዎ ስለ ዘሎ ኣብቲ ቀዳሚ ዓመት ዝነበርዎ ተፃወቲ ካካውን ኣብቶም ውሕሉላት ጎዲሎዎ ስለ ዘለዉ ሎሚ ዓመት ብራይተን እቲ ትፃወቶ ደላ ፀወታን ንዑኡ ዝኾኑ ተፃወቲ ናይ ተራኸቡን እሞ ብዙሕ ስጋይት ኣይኮነት ንሲቲ። ፅቡቅ ዳንኤል፣ ኣጠቃላ ኣቢልና ክንሪኦ ከለና እሞ ሲቲ ናይ ዓድል ጉዳይ ተዘይኮይኑ ኣብ ብቕዓት ሙሉእ ብሙሉእ ኣተኣማኒት ኣላ ክንብል ንኽእል ኣብቲ ናይ ዋንጫ ውድድር ዶ?
هو سيتي اب بقعات على تعماليت الله ترايدي كونه اب حبعت لو لو قاعد سعرنا الله كم زجنا اف اي كاب مسجل ستتعوتو تتعوتا تبالي تاكو اخنسا قل اكتي حمعت غونا اللو قيزي قل وتي تبتخا قلت عواتي ويك مخد ازخا ناي تعوتا قيزي قبالا شو كاخولو اتي وتي لنك متل كاخولو حالي ناي تتعوتي confidence من هالبات مسجل ستبال تعوتا حالي نمنتايو نحري الكاني كاب تشامبيونز ليغ كاب زعابي وتيوم ناب اف اي كاب كمتو خلو اتي ناتوم سميت غودي ليز مت وين مات مورال ناتوم غودي ليز مت سيزي اتي ناتوم ناي مغوار دليت كنت ناي تشامبيونز ليغ تصاوتو تصوتا بلعل مادري ات تشيلسي كدغمو اي قالو اتي بقعات مغدال اي كونن اتي سميت مغدال اغاتي اتي مينتال سيتويشن ناتوم اتي عمراو ناتوم ريكافري يدللو مورالو ملس ናይ ምግባር ድሌቱ ከዓብ እንድሕር ኮይኑ ዝተወሰነ ፀወታታት ረፍቲ ክረክባሎ ወይ ድማ ዝተወሰነ ዓወታት ክረክባሎ ኣብ መንጎ እዚ ናይ ኣእምሮ ድኻማት ወይ ድማ ናይ ምግባር ድሌት ምጉዳል መፂ ከሎ ምስ ቸልሲ ገጢሞም ግን ዓዊቶም ምውፅኦምካ እቲ ተጋንታ ዋላ ካብ ሕማቅ ኩነታት ነቲ ብድሆታት ናብ ዕድላት ቀይራ ስለተምፅ ደላ ሲቲ እቲ ኩነታት ሕጂ ድሮ ናይ ኣእምሮ ምምላስ ገይራ ኣላ ምስ ናይ ኤፍ ኤ ካብ ምዕዋት بسو زمت زولو لاي برايتن صوتا بزوغ داك خونا كنس سيتي اتي داي تشامبيونز صوتا ويد ما اتي كاب تشامبيونز دو صوتا على ريال مدريد تصوتو تصوتا ترينا ازي وحلولن بلوصم از بساتن صوتا مدريد داكل بلي صوم تمالي كن مش تشيلسي قرو تبلي صوم كراي زوالو مغنيات داي بغات مغدال دا يكون داي امرو داي مغبار دليت مغدال كابتي مسل مسل تشاو كام كابتي نا تشامبيونز مو تصادم صوم مسل تشاو ዝኾይሉ ግን ኣብቲ ሕማቅ ግዜ እውን ውፅኢት ምምፅኦምካ ዓባይ ጋንታን ናይ ምርሰብ ትሕማቅ ጋንታ ምኳነ ይርእካ ከም ዝበልናዮ ሲቲ ከተጥፍት ኮይና ማህረን ትወሰን ተፃወት ወይ ድማ ሬድ ካርድ ኣብ መንጎ ፀወታታት ከጋጥማ ኣለዎ ወይ ድማ ከጋጥማ ተኽእሎታት እንድሕር መፅው ነቲ ውፅኢታት ክቕየር ዝኽእል እምበር ኣብ ሙሉእ ቁመና ናይ ኣፀዋውታን ናይ እምሮ ናይ ምግባር ድሌትን ኣብ ንቡር እንድሕር ተመሊሱ ሜንታል ሪካቨሪ ኣብ ጉቡእ ቦቱ ንድሕር ተመሊሱ ሲቲ ነዚ ፀወታታት ዝበቀሊሉ ከተመሓድሮ እያ ዝብል ገምጋም እዩ ዘሎ ዳንኤል እሞ ሰለስቲ ፀወታታት እንቲንካ ኣለካ ዝተረፈተሎ ክምላእ ኣለዎ ትብሎ ተሎ ሕጂ ኣነ ዝብሎ ምናልባት ኣርሰናል ምስ ቸልሲ ዘሎ ፀወታ ምህንዳድ ናይ ኣርሰናል ከይረአ ህዲ ኢሎም ነቲ ፀወታ ከም ዝበልናዮ ብውሕዱ ኣብ ዝተቋፃፀሮ ፆታን ዝዓብለለዎ ፆታን 0-0 ናይ ምውዓል ዕድላት ክፈጥሩኣለዎም ወይ ብጌጋታት ወይ ድማ ብገለ ሰንኮፍ ኩነታት ኣቐዲሙ ጎል ድሕራትዮም ናይ ሞራል ምትንኻፍን ብብርባር ናይ ቸልሲ ክህሉ ስለዝኽእል ነቲ ፀወታ ኣብ ሙሉእ ፀወታ ኣብ ሙሉእ ግዜ ከምቲ ሞራሎምን ኣፀወቶምን ክፀንሑ እንተ ኮይኖም ነቲ ፀወታ ብጥንቃቂ ከመሓድርዎ ኣሎ ተዚ ኮይኑ ታንዲዶም ክወፁ ክብሉ ቸልሲ ዕድላት እንድሕር ፈጢሮምሎም ቸልሲ ሓደሓደ ግዜ በቲ ናይ ኣንፃር ጋንታ ዝረከበቶ ዕድላትን ግጌጋታትን ምስ ተባራብራ ኣብ ውሽጣ ዘሎ ዕቁር ዓቕሚ ናይ ተፃወታ ናይ ምግባር ድሌት ክዕቢ ስለዝኽእል ተፃወታ ኣዝዮም ዕሶ ዝኽእሉ ኪላታት ተፃወቱ ብብዝሒ ኣለዋ ቁሩብ ዝጎድላ ንዓ ተመክሮን ኮንፊደንስን ናይ ፀወታን እዩ እዚ ከዓ ንድሕር ኣርሰናል ገለሰም ኮፍ ኣጋግያት ሎም ናቶም ኮንፊደንስ ክዕቢ ናይ ምግባር ድሌቶም ክዕቢ ስለዝኽእል ንቸልሲ ተጠንቂቆም ክሕዝዋ ኣለዎም ነቲ ፀወታ ከዓ ብጥንቃቂ ክርእይዎ ኣሎ ኣዝየ መዝግነካ ዳንኤል ዮሃንስ ውድድራት ፕሪምየር ሊግ ናብ ናይ መወዳእታ መድረኩ በፂሑ ይርከብ ካብዚ እኒሄው ዝካየድ ውድድራት ኣዝዩ ወሳንን ከቢድን ምዃኑ ርድዩ ስለዚ ንሎሚ ኣብዚ ክንዛዝም ኣብ ቀፃሊ ከዓ ዝህሉ ግጥማት እናርኣና ክትንትነልና ተስፋና እዩ ዝኸበርኩም ተዓዘብቲ ናይ ሎሚ መደብና ኣብዚ ዛዚምና ኣለና ኣብ ዝመፅእ ብካልእ ትሕዝቶ ክሳብ ንረኸብ ኤርምያስ ኣስፋየ ሰላም